ሰላም፣ መጀመርያ ኣብ ዘለኹ ሞ ሰላም ክትህሉ ለይምነ ብምቕፃል ሎም ዓንቲ ነዛ ኣብ ሶሻል ሚድያ ክትዝርጋሕ ዝውዕለት ቪድዮ ንእሽተይ መብርን ሓፃር መልስን ከበላይ ለይ መፅ እዛ ክዝርጋሕ ዝውዕለት ቪድዮ ብዝኾነ ይኹን መለክዒ ንዓይ ትውክለና። ኣብታ ቪድዮ ዘሎ ወዲ ኣነ ይኮንኩን ምናልባት ዋሕዲ ናይ ኳሊቲ ከምዚ ደብዛዝ ዝኾነ ስእሊ ስለ ዝነበረ ምናልባት ምስ ጨጉሪ ይኹን ካልእ ዘመሳሰሊ ነገራት እውን ምሳይ ዘመሳሰልኩምዎ ሰባት ወይ ዝመሰለኩም ውን ክትህልው ትኽእሉ ኢኹም። በዛ ኣጋጣሚ እትፍቲ ቪድዮ ዘሎ ሰብ ኣነ ከምዘይኮንኩ ክሕብረኩም ፈቱ። ብምቕፃል ምናልባት እውን ኣብ ደቂ ሰባት ኢና ስጋ ዝለበስና ኢና ከምዚ ዓይነት ነገራት እንተ ደኣ ኣጋጢሙ እቲ ተሃራሚ ኣብቲ ቪድዮ ዘሎ ሰብ ዘይኮነ ቀንዲ ብጓሂ ብጥዕና ይኹን ብካልእ ነገራት ክትብደል ትኽእል ወላዲት፣ ብክብሪ እውን ወሊዱ ዘዕበየ ወላዲ ኣብ ቅድሚ መሳትኡን ኣብ ቅድሚ መቕረቡን ርእሱ ከም ዘድንን ምግባር ዳኣ እምበር ካልእ ወላ ሓንቲ ትርፊ ዘለዎ ኣይኮነን። ዋላ ነቶም ሰባት እውን ክትዛረብ ወይ ደኣ ክትምዕድ ወይ ከዓ ክትፀርፍ ወይ ክትዝልፍ እንተ ደኣ ኮንካ እውን ናብ ማስ ሚድያ ወይ ናብ ሶሻል ሚድያ እንዳምፅኻ ኣይኮነን ዝብል ግምት ኣለና ኣነ። ስለዚ በዛ ኣጋጣሚ ኣብቲ ቪድዮ ዘሎ ወዲ ኣነ ከምዘይኮንኩ ክሕብረኩም። ኣብኡ ድነበሩ ሰባት ኣምሓርኛ ድዛረቡ ድነበሩ ቅድሚ ሕጂ እውን እዛ ቪድዮ እዚኣ ኣብ ካልእ ዌብሳይት ዝተፃዒና ከም ነበረት ነዊሕ ከም ድገበረ ካብ ድፃዓን እውን ገለገለ ሰባት ነጊሮምኒ። ኣብ መወዳእታ ንኩላትኩም እቶም ነዛ ቪድዮ ሪኢኹም ብመስመር ይኹም ብቴሌፎን እንዳደወልኩም ዝሓተትኩምኒ ንድ ሞራል ዝሃብኩምኒ ኣብ ጎነይ እውን ጠጠው ዝበልኩም ሰባት ካብ ልቢ ካብ ልቢ ብስም እግዚኣብሔር ኣምላኽ ብጣዕሚ እየ ዘመስግነኩም። ቴንክዩ ራ እንትትኸውን እውን ክትክፋዕ ምርጫ ኣይኮነ ድሓር ከምዘን ደም ተንብዐን ሂዋናት ከምአን ሓርእናን ሽንትናን ፀሪገን ጨፈፍ ኢለን ከም ዘዕበያና ኣባይ ትረሰእ ኣደኻለ እያ እዚአን ብረብሓ ኣዊረን ዘለዋ ደቂ ኣንስትዮ ከዓ ካልእ ከተመሳስለን ኣይትኽእልን እያ። ክጭክና ንገብረን በዓልና ክልዋሃ ንገብረን በዓልና ኢና ንኣብነት ከምዚ ከማ ዓይነት ስዲ ወዲ እንዳረኣየ ክብል ለዋህ ወዲ የለን ዳ እንተተዛረበት እንታይ ኣበሳ እቲ ጠንቂ እኮ ንስኻ ኢኻ ቃላታ ወርጭ ንዛረብ ወዲ ንጓል ኣንስተይቲ ንግዜኡ ልባት ሰልባ እምበር ዘለኣለማዊ ስፍራ ቦታ እዩ። ንስኻ ኣብተን የዋሃት ክንሰን ብኸማኸን ወዲ ኸማኸን ኣወዳት ምስ ተበደላ መፃወቲ ካልኦት ደቂ ተባዕትዮ ዝኾና እሞ ርእሰን ዘትሕታ ዘለዋ ኣዋልድ ድኹም ጎነን መዝሚዝ ካብ ዓራት ምሰደየብካይን እዚ ድ ጅግንነት ኮይኑ ዝስማዓካ ዘሎ ኣብ ልዕሊ ዝኾነ ትኹን ጓል ሂዋን ከም ድሌትካ ክትከውን ከም ትኽእል ኢኻ ትሓስብ ልብኻ ባዶ ስለ ዝኾነ ናይ ልብኻ ቓላት ካበይ ክተምፆ ኢልካ ካሓተካ ኣሎ ማዕርኽ ንድዚ ብሄዋናት ተሓላቕ ተኾንካ እንታኸይነን ዜን ሄዋናት ኩንናኻ ፀደፍደፍ ዝብላ ነተ ፀደፍደፍ ዝብላለ ሄዋናት ክርእን ስለ ዘይደሊ ይኹ ምክንያቱ ንየዒንተይ ዘይኮነ ንልበይ ክሰሚዐ ዝደሊ ናይ ልበይ ስምዕታ ካሉል እያ ኣይተፍቅረካ ዘይተፍቀረ እንተትኸውን እሞ ኣነ ምሳኻ ንኸይተሃላለኽ ኣብ ጎንፂ ንኸይኣቶ ሓልያ ንዓይ ገዲፈና ብኸ ይመፀት እ ኣገዲደ ኮ እዮም ዝኽዋ ንኻልእ ሰብ ክትሕስዎ ትኽእል ኢኻ ንነብስኻ ግን ክትሕስዋ ትኽእል ኢኻ ዝብል ግምት የለ እንድሕር ከምኡ ዓይነት ባህር ለካ ግን ነብስኻ ውን ንባዕላ ንምንታይ ከም ዝተፈጥረት ብኣኻ ትግረም ትኸውን እዩ ስማዓኒ ሉን ምሳይ ንኽትነብር እምበር መርወይ ስምዒት የሉ ክትከውን ኣይኮነን ድል የለ ግን እኳ ኣቐዲምካ ኢኻ መርወይ ስምዒትካ ትጠቂምካላ መስተ ሰተየ ሰብ እንታይ ዶ ይገብር ከምኡ ዓይነት ስድራ እንዳረእኻ ተዓቢኻ እንዳይ ተቐፂኣኻ እንድሕር ዓቢኻ ግን ኢድ ስድራኻ ክትሰብር ኣይትኽእል ኢኻ ሳላፍቲ ስድራይ ኩሉ ነገር እንዳመሉ እየ ምዕብዮም ወይ ኢለኻ ደ ኣዴኻ ጉሒፍካ ትነግር ዝነ ኣደብ ኣደብ ግበር ዮናስ ብዛዕባ ውልቃዊ ህወተይ ክትዛረብ ኣይፍቅደልካኒ ኣይትኽእልን ኢኻ ውን ኣይትሕራቕ ንስኻውን እኮ ስድራ ቤተይ እንዳላዓልካ ክትዛረበኒ መሰለ የብልካ ዘረባይ ካብ ቅርበት እዝንኸይ ሓለፈን ዘሎ ሓቂ ጉዳይ ንሉል ምድላይ እምበር ንዓኻ ክሰምዕ ኣይኮነን እዝነይ ድማ ዝሰምዖ ክሰምዕ ጥራይ ዝደሊ ሕጂ ሉል ምሳይ ከይትህሉ ድፍርሕኻ ኣብዘይ ደልዮ ህሎኽ ከይተእትወኒ ሓልየልካ ንሉል ክትመልሳ ኣይድልየተ እዩ ሎሚ ሎሚ ዝተዓብር ስለ ዘለኻ ቁርበ ሓልየልካ በሉል ምሳይ የለ ምሳይ እንተትህሉ እውን ኣይምሃብኩ ብሓን ፅቡቅ ገይረ ክከታተለካ እንዴ ሉል ምሳኻ እንተፀኒሓ ግን መወዳእቱ እንታይ ከም ዝገብረካ ትፈልጥ ነብስኻ ካብ ክፉእ ነገር ንኸተድሕና ፀሎት እንተትገብር ኣይመሓሸካን ንስኻ ድና ይካበል ኣነ ግን የጠንቀቐካ ኣሎ መወዳእቱ ነብስኻ ብሕማቅ ነገር ከይጠፍእ ፈሪሐ እምበር ካልላ ዋሰልካ